سلام كبرات تختاتلتي هم علقم ازي بلو كلاميداي لومين اباخم زوارنا يم وانا نقداسين معلومات كم ساعه باورينا لنا كتكاتلنا نعدم شانلاون سبسكرايب ناغبرخم صعبنا استا تخلت 1678 ኢትዮጵያን ካብ سعود عرب ናብ ዓዶም ከም ዝተመለሱ ተገሊጹም ኣብ سعود عرب ተዓዝዮም ዝነበሩ ልዕሊ 2000 ኢትዮጵያውያን ኣብ ዝሓለፈ ሰሞን ናብ ሃገሮም ከም ዝተመለሱ ተገሊጹ ኣብ ዝሰሙን እዚ ዝተገበረ 8 በረራታት 2358 ደቂ ተባዕጆ 292 ደቂ ኣንስትዮን 28 ዕሸላትን ናብ ሃገሮም ከም ዝተመለሱን ካብዚኣቶም እቶም 218 ትሕቲ 18 ዕድመ ከም ዝኾኑን ተገሊጹ ከም ዝፍለጥ ረብዓይ ዙር መምላስ 50,000 ዜጋታት ካብ ሕማቕ ኩነታት ዝርከቡ ዜጋታት ናብ ዓዶም ንምምላስ ዕላው ተገይሩ ካብ ዕለት 3 መጋቢት 2017 ዓ.ም ምጅማሩ ዝፍለጥ እዩ በዚ መሰረት ድማ ክሳብ ሕዚ 52,000 ኢትዮጵያውያን ናብ ሃገሮም ከም ዝተመለሱ ተገሊጹ ዘሎ እቲ ሚኒስትሪ ምስ ዝምልከቶም መዳርክቲ ኣካላትን መሻርክትን በቀረባ በመስራህ ነቶም ዝመለሱ ዜጋታት ኣብ መዕረፎ ነፈርትን መዳጎኒ ማዕኸላትን ግቡእ ደገፍን ክንክንን ንምሃብ ከምኡውን ምስ ስድሮም ንምጥርናፍን ይሰርሕ ኣሎ ክብል ሚኒስተር ደቂ ኣንስትዮን ማሕበራዊ ጉዳያትን ገሊጹ إيران إن بريزيدنت أمريكا دونالد ترامب بزعبا مراحة إيران ألوتاوي ملختي مزرقح دو كبل أتنكي غلا منستر قدات وصاي إيران سيد عباس أراغتشي بريزيدنت ترامب أب محورا مراقبتات صحفات صرفي زتملو مخانو يغليزو زلوم بفلاي دمان منفسو مراحة إيران آيات الله علي كماني بزملكة تي بريزيدنت زغربو ملختات أصياف مخانو من غليزوم أب زحلف أوان بتماسالي بريزيدنت برازيل ترامب أب محورا ميديا زلوات تغماك قنسو ملختا محلالي فنيرم نزي سعبوون بريزيدنت ترامب محورا ميديا انت تكم قالات التغما كم حيش جبا كبليوم اتي منستر قدات وصاي تزاربو زلوم بريزيدنت ترامب بزعبا آيات الله علي كماني زهبو زلو ملختي زي ما حيش انتقون زكاير زلو دردر أب سعمنت كبصح انكفات قخون كم زخيل يزقل زلوم حيال هاجرن سعرامن نايجزار أسو بحالي زلو هزبن زلو إيران كبرا كنكا كم زي جبا منستر قدات وصاي سيد عباس أراغتشي وسخجلي زلوم لوغ إرترا أب ربعي أهجراوي وعلى مولان لمعات أب سفيا إسبانيا يساتفعلهم إرترا أب ربعي أهجراوي وعلى مولان لمعات أب سفيا إسبانيا بقوامنت أمبسادر إرترا أبو دب حورات حجرات أمبسادر صوفيا تصفى مريم توكيلات ساتف كم زلايز بس إحنا حبريتا زملخت أتو أحمد سعيد حبيرو مثل على لوغ إرترا ناب سفيا توقعيزو كم زلون في الفلات هرديوم تقدلتي حرام مريت ويدما عرسوم تجراي بيس فورس إلى مصوعو أكلات نتي أب تجراي زلو تديف كمزي كبلو ملقطة محلفة معلوم نحنا يبلون مساتهم مستوم حزب تجراي زوجكونو زلو مرحة بر مسخانة بوجزتو زت تخص منهم عينة مغنية سلزي بنام أبز حساعتنا بتجراي أبن جبرو نحيل من قصاص مس سراويت حرام مريت خنقك تحجزن كتسمبر نمبر بتوم كاب كورن العلي تزاز تقبل غام ناب حوخا كتتكوس يبلوم كاب زوز أجن نايتوم كاب كورن العلي تزاز تقبل غا ترى مسواتي كيتخفل مسواتي ندحلفنا ننجبر ህዝባውነት ግና ቀድምና ከነመስግን እንፈቱ ክብል ይገልጹ ዘሎም ህዝብ ትግራይ ደቂ ኻናዓኻ ካብቲ ጨቋናይ ስርዓት ከናግፉ ኣብ ትግራይ ኣትዮም ኣለው ሞ ኩሉ ዓይነት ሓገዛት ክትገብር ሰራዊት ሓራ መሬት ይጽውዕ ክብሉውን መልእኽቶም ኣሕሊፎም ንሶም ንማሕበረሰብ ዓለም ኢሎም ኣብ ዝሕልፎም መልእኽቲ ንሕና ካብ ዝተፈላለዩ ቦታታት ናብ ትግራይ ክነኣቱ ከለና ኣብ ልዕሊ ህዝብ ትግራይ ተጻዒኑ ዘሎ ሕማቕ ስርዓት ንምድብርባይን ንህዝብና ፍትሕን ዲሞክራሲን ንምስፋን እዩ ሞ ቃልስና ክትድግፉ ንጽውዕ ክብሉ እዮም ንማሕበረሰብ ዓለም መልእኽቶም ኣሕሊፎም ዘሎም ውድቐትን ሓደ ጉጅለ عاوت نحارة مريت سراويتن نصوع ودكات نحارة جوجلة عاوت رما نحارة مريت تجراين سراويتن نوصع حزب تجراين كبلون ملختم حلفو معلوم أستات 240 تمارو زوبا دو تجراي بسنك سدتن خالو سجماتن نفتنا كم زي قربو تجلسهم قدات كوميونيكيشن كتما ماجو ن دي دبليو أو زلاخو حبريتام لومي أبز تجمر حجرة فتنا 10 كفلي حدا شحن حدا 250 تمارو تفترو ساينس أبي يونيفرسيتي رايا فتنا كم سجمرو جلسهم طماتي تمرتي تي زوبا زخنا ممهر سمان مولا كم زحبرون تخينم أبز عمد تمرتهم ككتاتلو زصنحو 580 خلتن دك أنسيو زركبهم حدا شحن 300 تمارو تفترو ساينس وتوميتن 40 باستفلالي مخنياتات نفتنا كم زي قربون كاباتهم وتوم 20 حدن بمخنيات زي حقاوي سدات مخاني قاليزو ظلم كابتهم لومي فتنا زي قربو وتوم 668 ببين مروز فتون مخانو مستقلصو خوينم اب يونيفرسيتي رايا تقاما كمبيوتر ككتاتو لمصنحو ممر سمان مولا قاليزوم ابتي اب لومي جميرو كساب شمون تحمل 2017 عام تمرزو فتنا ابتي زوبا بمحوران تفتراون ساينس 3354 تمارو كفتنو تثبيت كم زغبر ممر سمان مولا حبيرون كبل قدات كوميونيكيشن كتما ماچو يصبصي بزولم
ሓደ ኤርትራዊ ወታደር ክልተ ሰላማውያን ሰባት ብጥይት ሃሪሙ ከም ዝቀተለን ካልእ ከም ዝቆሰለን ነበርቲ ኒቴክቫ ኢትዮጵያ ሓቢሮም እቲ ቅትለትን መቁሰልትን ብ20 ሰነ 2017 ዓ.ም ኣብ ደቡባዊት ከተማ ዛላንበሳ ዝተፈጸመ ኮይኑ ህዝቢ እቲ ከባቢ ኣብ ስንባደውን ይርከብ ንድሕነቶም ስሞም ክግለጽ ዘይደለዩ ነበርቲ እታ ከተማ ብዛዕባ እቲ ብሓደ ወታደር ኤርትራ ኣብ ዛላንበሳ ኣብ ልዕሊ ሲቪላት ሰብኣይን ሰበይትን ዝፈጸሙ ገፍዒ ምስ ቴክቫ ኢትዮጵያ ኣብ መቐለ ሓበሬታ ካፊሎም በመሰረቱ ቶም ነበርቲ ኣብታ ከተማ አልኮላዊ መስተ ዝሰትዩ ዝነበሩ ክልተ ሲቪላውያን ክዳን ዝተኸድኑ ኤርትራውያን ወታደራት ድሕሪ ቀትሪ ናብ ማዓስከሮም ኣብ ዝኸድሉ እዋን ክልተ ቆልዑ ኣብ ጥቓ ገዝኦም ክጻወቱ ይረኽብዎም ሓደ ካብቶም ወታደራት ሰኺሩ ነቶም ህፃናት ክጸርፎምን ድሕሪ ክሓርሞምን ይጀሚሩ ነዚ ተግባር ብርሑቕ ዝዕዘብ ዝነበረ ኣቦ እቶም ቆልዑ ቀሪቡን ምንታይ ወቂዕኻዮም ኢሉ ከወደም እቲ ሰኺሩ ዝነበረ ወታደር ሽጉጡ ኣውፂኡ ብጥይት ቀተሎም እቶም ኣቦ እውን ወደቑ እቶም ነበርቲ ከም ዝብልዎ እታ በቲ ተግባር ዝተሰናበደት ኣደም ናብታ በዓል ቤታ ዝወደቀሉ ኣቦ ክትቀርብ ከላ እቲ ወታደር ንዓውን ብጥይት ተኮሰላ ኣቦ ሓዳሩን ደቁን ገዲፉ በቲ ተተኮሰሉ ጥይት ህይወቱ ተመንጠለም እታ ኣደ በቲ ጥይት ቀሊል መጉዳእትዩ በፂሕዋ እቲ ካልእ ምስኡ ዝነበረ ወታደር ነቲ ወታደር ካብቲ ዝወሰዶ ባርባራዊ ስጉምቲ እንተዘይዓቶ ነይሩ እቲ መጉዳእቲ ዝዓበየ ምዃኑ ይገልጹ ነቲ ፍጻመ ብርሑቕ ዝረኣዩ ነበርቲ መሰኻኽር ናብ ተቐጻሊ ዛዕባና ክለብል ክብራትን ክብራንን ብዘይ ፍቃድ ካብ ትግራይ ወጻኢ ዝነብሩ ነበር መራሕቲ ክልል ትግራይ ደሞዞም ተቋሪጽዎም ኣሎም ፕሬዝደንት ግዚያዊ ምሕዳር ትግራይ ብዘይ ፍቃድ ካብ ትግራይ ወጻኢ ንዝነበሩ መራሕቲ ክፍሊት ደሞዝን ጥቕማጥቕምን ክቋረጹ ኣዚዙ ዘሎም ፕሬዝደንት ሌተናንት ጀነራል ታደሰ ወረደ ብ19 ሰነ 2017 ዓ.ም ኣብ ዝጸሓፎ ደብዳቤ ብዝተፈላለዩ ምኽንያት ብዘይ ፍቃድ ካብ ትግራይ ወጻኢ ንዝነበሩ ሰበስልጣናት ክልል ትግራይ ነበር ክፍሊት ደሞዝን ጥቕማጥቕምን ክቋረጹ ኣዚዙ ዘሎም እቲ ደብዳቤ እቲ ክፍሊት ካብ 1 ሰነ 2017 ጀሚሩ ከም ዝተቋረጸውን ተገሊጹሎም ታደሰ ወረደ ድሕሪ ኣኼባ ምስ ኣብ ኣሕመድ ከበድቲ ዝበሃሉ ቃለ መሓላታት ተሸኪሙ ከም ዝመጸ ይሕበር ዘሎም ታደሰ ወረደ ንሕወሓት ዝገብሮ ዘሎ ሸለልተኝነት ብዋኑ ዝነቐፈ እንትኾን ድሕሪ ሕጂ ግን ኣብ ትግራይ ውሽጢ ኹንኻ ምስ ሻዕብያ ዝግበር ርክብ ተጠክብል ከም ዘለዎ ከቢድ መጠንቀቕታ ተቐቢሉ ከም ዘሎ እዩ ዝገለጽ ዘሎ ምስ ጌታቸው ረዳ ድማ ተስማዕሚዑን ተናቢቡን ንኽሰርሕ ቃል ከም ዝኣተወ እውን ፍልፍላት ኣመላኺቶም እዚ ስምዕነት እዚ ድማ ንሕወሓት ሕማም ርእሲ ኮይኑዋ ከም ዘሎ እዩ ዝግለጽ ዘሎ ታደሰ ወረደ ድማ ነዚ እንተዘይፈጺሙ ግዚያዊ ምምሕዳር ትግራይ ዝበሃል ምስ ፌደራል ዝራኸብ ሕጋዊ መንግስቲ ከም ዘይህሉን ኩሉ ዓይነት ናይ ርከብ ገመዳት ተበጢሶም ናብ ካልእ ጣጣ ከም ዝእቶ ብግልጺ ተነጊርዎ ኣሎ ይብል እቲ መረዳእታ ምስ ጌታቸው ረዳ ድማ ታደሰ ወረደ ኣብ ውሽጢ ትግራይ ዘሎ ምሕደራ ክስተኻኸልን ኩሉ ዝሓቆፈ ግዚያዊ ምምሕዳር ትግራይ ክጣየሽን ርከብ ሕወሓትን ሻዕብያ ክብጠስ ክሰርሕ ከም ዝኾነ ጌታቸው ረዳ ድማ ብጉዳይ ዲፕሎማስያዊ ንትግራይ ዝጠቅም ኩሉ ክገብር ተስማዕሚዖም ከም ዘሎ ፍልፍላት ገሊጾም ኣብ ጉዳይ ተመዛበልትን ሓድነታዊ ግዛኣት ትግራይ ድማ ናብ ናይ ቅድሚ ኩናት ዝነበረ ግዛኣት ክምለስ ናብ ኣሕመድ ናይ መጨረሻ ዕድል ተባሂሉ ከም ዘለዮም ፍልፍላት ዝገልጹ እንተዚይ ኮይኑ ድማ ብወገን ትግራይ እውን ናብ ዘይድሊ ነገር ከም ዝእቱ ታደሰ ወረደ ኣጠንቂቑ ኣሎ ክብሉ ገሊጾም በሪፈረንደም ዝበሃል ሕቶ ዝተለዓለ ኮይኑ ብወገን ጌታቸው ንኣብይ ዝተባሃለ መልሲ ንምዕራብ ትግራይ ሪፈረንደም ተባሂሉ ኣብ ኢትዮጵያ ዘሎ ኩሉ ዘጋጩ ቦታታት ሓቢሩ ክረአ ኣለዎ ናይ ትግራይ ግዛኣት ድማ ኣልውሃ መላሽ መተማ ዮሃንስ ከም ዝኾነ በሪፈረንደም ክምልሱልና እንደሊና ክብል ከም ዝገለጸሉ እዩ ተገሊጹ ዘሎ ክቡራትን ክቡራን ሎም ዝበልናዮም ጉዳያት ነዚኦም ይመስሉ ነይሮም بخليك سامن الرخاب كساشعو سسنا ينعاهم